وكالة حزبي كتما باصع ب23 سنة بزكايد واخيبا اب تግባር መደባት ልምዓትን ኮማው ተሳትፎን ዘትዮም ንሳቶም መጽሐፈ ህዝባው ግንባር ለዲሞክራሲን ፍትሕን ዞባ ሰሜናዊ ቀይሕ ባሕሪ አቶ ኃይለ ተወልደ ብርሃን ኣብ ዝገበሩ ወርክብ በብጽላቱ ዝምዝገብ ዘሎ ገስጋስ ውጽኢት ውህደት ህዝብን መንግስትን ምዃኑ ብምጥቃስ ኮማው ስታፌ መሰረት ኩሉ ስለዝኾነ ብዝለዓለ ከም ዝድፋሉ አረጋጊጾም አቶ ኃይለ በወገኑ ንቁጠባዊ ፖለቲካውን ዲፕሎማሲያውን ኩነታት ሀገር በመንጥር ዞባናን ዓለምን ዝምልከት መብሪ ድሕር መሃብ መደባት ጥሙር መኸተ በአድማዕነት ምዕዋት ሕብረተሰብ ሓፈሻ መንስያ ድማ ብፍላይ ፖለቲካዊ ንቕሓትን ብምብራኽ አንጻሮምን አንጻር ሃገሮምን ንዝቐንዐ ውዲታት ኣብ ምፍሻል መሪሕ ተራ ክጻወቱ ከም ዝግባ ገሊጾም አኸበኛታት አመወዳታ በሀገርና ዘሎ ርጋትን ሰላምን ፍረስ ተኸፍለ ከቢድ መስዋዕትን መንግስቲ አምስፋን ማሕበራዊ ፍትሕ ዝገብሮ ዘሎ ጻዕርን ምዃኑ ብምጥቃስ ንምንፍዑ ካብኦም ዝሕተት ንምምላእ ዘለዎም ድልውነት አረጋጊጾም ኣብ ልዕሊ ደቂ ኣንስትዮ ሃስያ ዘውርዱ ጎዳእቲ ልምድታት ንምውጋድ ዝተዋሃደ ጻዕሪ ዝካየድ ዘሎ ኣብ ዝመዳይ እዚ ዝካየዱ ጎስጓሳትን ሰሚናራትን ድማ ኣብ ባይታ ዘተባብዑ ውጽኢት ይርከቦም ከም ዘሎ እዩ ዝግለጽ ብዛዕባ እዚ ወከልቲ ኤሪናን ዝለኣኽዎ ጸብጻባት ፉርትና ዓንዶም ከተቕርበያ ኣብ ዞባታት ጋሽባርካ ዓንሰባን ማእከልን ኣብ ልዕሊ ደቂ ኣንስትዮ ጥዕናውን ምዕባላውን ሃስያ ዘውርዱ ሃሰይቲ ልምድታት ንምውጋድ ዝዓለመ ጎስጓሳትን ሰሚናራትን ተኻይዱ ሰሞያ ጥዕናን ሕግን ምኽንሻብን መርዓት ዕድመን ኣብ ልዕሊ ደቂ ኣንስትዮ ከቢድ ኣካላዊ ኣእምሮኣውን ማሕበራውን ሳዕቤናት ከም ዘለዎ ብዝርዝር ኣረዲኦም ኣብ ዞባ ጋሽባርካ ንኡስ ዞባታት ድገን ለጓዓን ሰባን ኣብ ዝተኻየደ ወከልቲ ሃማደ መራሕቲ ሃይማኖት ኣካላት መንግስትን ወከልቲ ህዝብን ዝተረኽቡሉ ኣኼባ ሓላፊት ሃማደ ዞባ ጋሽባርካ ወይዘሮ ይሕደጋ ዮሃንስ ብዝካየድ ዘሎ ዝተዋሃደ ጻዕሪ መጠን ምኽንሻብ ደቂ ኣንስትዮን መርዓት ዕድመን እናነከየ ይመጽእ እኳ እንተሎ ነቲ ተርእዮ ሙሉእ ብምሉእ ንምቁጻሩ ተራ ሕብረተሰብ ብሓፈሻ ናይ ደቂ ኣንስትዮ ድማ ብፍላይ ከዓባ ኣተሓሳሲባ ኣብ ዞባ ዓንሰባ ንኡስ ዞባታት ከረን ዒላ በርዕድን ሓመል ማሎን ኣብ ዝተኻየደ ሰሚናራት ድማ ሓላፊት ሃማደ ኣብቲ ዞባ ወይዘሮ ኣምና ሓሰን ኣዴታት ንቕሓተን ኣበሪኸን ስታፊአን ክሒላ ፀዊዓ ኣመሓዳር ዞባ ዓንሰባ ኣቶ ዓሊ ማሕሙድ ኣብ ዘስምዖ ቃል ምውጋድ መርዓት ዕድመ ምውሓስ ድሕነት ኣደ ስለዝኾነ ደቂ ኣንስትዮ ብንቕሓትን ትምህርትን ክገጥምኦ ሕብረተሰብ ድማ ግቡእ እጃሙ ከልዕል ኣተሓሳሲቡ ኣብ ሓጋዝ ኣብ ዝተኻየደ ጎስጓስ ድማ ሓላፊት ኣሃዱ ትምህርትን ክንክን ህፃናትን ማዕከን ህፃናት ውድብ ሕቡራት ሃገራት ኣብ ኤርትራ ሚስ ኤሚ ባካላ መርዓት ዕድመ ንምውጋድ ንዝተዓዘበቶ ውህደት ብኣድናቆት ብምግላጽ ዝካየድ ዘሎ ኣስተምህሮታት ተዓዊቱ ክስርኢ ዘለዋ ተስፋ ገሊጻ ኣብ ዞባ ማእከል ኣብ ንኡስ ዞባታት ሰረጃ ጋላ ነፍሕን በሪኽን ከምኡውን ማእከላይ ቤት ጽሕፈት ፖሊስ ኤርትራ ዝተዋሃበ ተመሳሳሊ ኣስተምህሮ ድማ ሓላፊት ፖለቲካውን ውድባውን ጉዳያት ሃማደ ወይዘሮ ሰሎሜ ገብረስላሴ መርዓት ዕድመን ጎዳእቲ ልምድታትን ዝኸተሎ ሳዕቤናት ብምግንዛብ ሕብረተሰብ ንምውጋዱ ተርኡ ክዕዝዛዝ ዘኻኺራ ህዝቢ ኣብ ሕጊ ዘለዎ ኣፍልጦ ኣዕብዮ ኣብ ትግባሪኡ በኣድማዕነት ክነጥፍ ዝሕግዝ ኣስተምህሮታት ኣብ ጋሽባርካን ዞባ ፎርት ሰዋ ተዋሂቦም ኣብቲ ኣብ ምምሕዳራት ከባቢ ተለኣይ ኩለንቴባይ ዋካይን ማእከል ምምሕዳር ፎርት ሰዋን ዝተዋህበ ኣስተምህሮታት ኣዛዚ መደበር ፖሊስ ናይቲ ዞባ ምክትል ተለንተ ተኽለ ሃይለ ብርሃን ሕጊ ዘይምፍላጥ ካብ ገበን ነጻ ስለ ዘይገብር ሕብረተሰብ ብኣፍልጦ ከም ብምባል ኣብ ምግታእ ገበናትን ሓደጋታትን ተሳትፎ ክዕዝዝ ኣተሓሳሲቦም በብዋን ካይር ጸንሐ ጎስጓሳትን ጻዕርን ዝምስገን ውጽኢት ይርከቦ ከም ዘሎ ዝሓበረ ምክትል ተለንተ ተኽለ ንዝበለጸ ውጽኢት ቀጻልነቱን ምውሓስ ከም ዝስራሕ ሓቢሮም ኣብቲ መደበር ፖሊስ ሓላፊ ምክልኻል ገበና ኣብ ተኸሰሱ ሰባት ብወገኑ ኣብቲ ንኡስ ዞባ ንዝረኣዩ ገበናትን በደላትን ዝምልከት መብርሂ ድሕሪ ምሃብ ጥሕሰት ሕጊ ትራፊክ ንምግታእ ኣብ ዝካየድ ጻዕሪ ተራ ሕብረተሰብ ክዓዝዝ ኣዘኻኺሮም ተሳተፍቲ በወገኖም ዘቐሰምዎ ኣስተምህሮ ንዝጸንሖም ድሩት ኣፍልጦ ኣብ ሕጊ ንምስፋሕ ከም ዝሕግዞም ጠቒሶም ሰላምን ርግኣትን ከባቢኦም ንምሕላውን ንገበነኛታት ናብ ሕጊ ንምቕራብን ከም ዝሰርሑ ኣረጋጊጾም ኣብ ጾሮናን ኣተኣላልያ ግዳያት ኣእምሮኣውን ምዕባላውን ዝሕታለ ዝምልከት ኣስተምህሮ ተዋሂቡ ኣብቲ ወከልቲ ጨናፍር ሚኒስትርታት ሃገራውያን ማሕበራት ዓበይቲ ዓድን መራሕቲ ሃይማኖትን ዝተሳተፍዎ ኣስተምህሮ ንኩነታት ኣእምሮኣውን ምዕባላውን ዝሕታለን ብወለድን መምህራንን ንግዳያት ክግበር ዝግባእ ክንክንን ሓገዝን ዝምልከት መብርሂ ብክኢላታት ቀሪቦም ኣዋሃድ ሃገራዊ ፕሮጀክት ንኣእምሮኣውን ምዕባላውን ዝሕታለ ኣቶ ጥዑም ዝግሰንጋል እቲ ጥዕናዊ ጸገም ስንክልና እምበር ሕማም ከም ዘይኮነ ብምብራህ ወለዲ ነቲ ኣብ ደቆም ዘጋጠመ ተቐቢሎም ዝግባእ ክንክንና ቤትን ክገብርሎም ብምምዓድ ኣብ ኣብያተ ትምህርቲ ንግዳያት ክሕግዙ ዝኽእሉ መምህራን ንምምልማል ይስራሓሉ ከም ዘሎ ገሊጾም ተሳተፍቲ ንእዋናውነትን ኣገዳስነትን ናይቲ ኣስተምህሮ ብምጥቃስ ንወለዲ ግዳያት ቀጻሊ ኣስተምህሮታት ክወሃቡን ሞራላዊ ደገፍ ክግበረሎምን ኣዘኻኺሮም
نبرتي من محدارات كواب حينما مالويان تخندعن وزبع عدقي حمعك أماين حمد نزتكورة ما تساوي نتفتات أكايدهم بمسرة حبريتا وكيل إيرينا بتغلى استاسوسا كيلومتر زالتات كسرحون كلهم لعلي سالسان كل تنشحو قدا قدين فلسطات أداليوم زغم ديلن كله تغماتو عد بعكلن عدقي حن وزبا سجنيتي سروع كبابيا وطريت كايد والسينام نبرتي أكوابي بحفشة من جماعة دما بفلاين خيبكل هزبي سروع مدبات طريت كايدن عين مدري بقبو كتكمنا مرددا بتحام حلافيكم أو هوسبيتال نزبا سجنيتي أتو أبراهام جبركيدان زي نصها كبابيت أنك أحمامات سلزخونة تقماتنا عادتها جميرو منزلو سروع كبابيا وطريت أتسأل نتوكا حسو أزخخيرهم